ተምሃሮ ማእከል ሞያዊ ስልጠናታት ሳዋ ማሞስ ዝቐስምዎ ዘለዉ ሞያዊ ትምህርቲ ደረጃ ፍልጠቶም ኣበሪኾም መጻኢኦም ዘውሕስሉ ብቕዓት የኻዕብትሉ ከም ዘለዉ ሓቢሮም። ተምሃሮ ፊሊሞን በራኺ፣ ተምሃሮ ዮሃንስ ሳሌምን ዳንኤል ንኤሪና ኣብ ዝሃብዎ ሓበሬታ፣ ነብሶም ከማዕብሉን ኣብ ሃገራዊ ልምዓታዊ መደባት እጃሞም ከበርክቱን ዝሕግዞም ናይ ትምህርቲ ዕድል ምርካቦም ከም ዘሐጎሶም ብምጥቃስ፣ ኣብቲ ማእከል ዝቐስምዎ ዘለዉ ግብራውን ክልሰ ሓሳባውን ትምህርቲ ርእሰ ተኣማንነት ከጥርዩ ከም ዝሕግዞም ኣረዲኦም። ተምሃሮ ዮርዳኖስ ጊላይን ቢንያም የማነን ብወገኖም፣ መንግስቲ ነቲ ኣብ ሃገራዊ መልቀቒ ፈተና ዝኸስሮ ዕድል ሞያዊ ትምህርቲ ምድባሱ፣ ኣብ ምህናጽ ብቑዕ መንእሰይ ንዝኽተሎ ቅኑዕ ፖሊሲ ዘጉልሕ ምዃኑ ብምምልካት፣ ትምህርቶም ብዕቱብ ተኸታቲሎም ብነጻ ንዘምህሮም ዘሎ ህዝብን መንግስትን ብውፉይ ስራሕ ንምኽሓስ ክጽዕሩ ምዃኖም ገሊጾም። መምሃራን መሓመድ ጣህርን ተስፋይ ተወልደን ብግደኦም፣ ንሃገራዊ ልምዓታዊ መደባት ድርኺ ዝፈጥር ሞያ ዝዓጥቁ መንእሰያት ንምህናጽ ብዝካየድ ዘሎ ጻዕሪ፣ ማሞስ ኣሽሓት መንእሰያት ብዝተፈላለዩ ሞያታት ከም ዝሰልጠነ ብምሕባር፣ ጻማ መምሃራንን ኣለይትን ዘሰልጠንዎምን መንእሰያት ኣብ ዝተፈላለዩ ጽላታት ተዋፊሮም ነብሶምን ንሃገሮምን ክኾኑ ምርኣይ ምዃኖም ሓቢሮም። ዳይሬክተር ማሞስ ኣቶ ተስፋልደት ተኽለ ድማ፣ ኣስታት 3000 ተምሃሮ ኣብ ሓሙሽተ ዓውድታት ማለት ዘመናዊ ቴክኖሎጂ ሕርሻ፣ ህንጻን ንግዲ ምምሕደራን፣ ዘመናዊ ማሽነሪ፣ ጽርበት ዕንጸይትን ሓጺንን ብደረጃ ሰርቲፊኬት ዝስልጥኑ ከም ዘለዉ ብምጥቃስ፣ ተምሃሮ በብዝሰልጠንዎ ዓውዲ ኣድማዕቲ ኮይኖም ንኽወጹ ሓያል ጻዕሪ ከም ዝግበረሎም ኣረዲኡ።